ሪኮርድ ክንገብራ ኢና። እንተ ደኣ ምሕምባስ ፎር ኤግዛምፕል እንተ ደኣ ክንመሃር ኮይና ብምዕዛብ ጥራይ ክንመሃር ኣይንኽእል ኢና። ኣብቲ ውሽጢ ክንኣቱ ክንክእል ኣለና፣ ክንሕምብስ ክንክእል ኣለና። ኣብኡ ምጥሓል ኣሎ፣ ሞኒተሪንግ፣ ብዙሕ ነገራት ኣሎ። መወዳእታ ግን እቲ ነገራት ብኡ ብምሕላፍ ጥራሕ ኢኻ ከምዚ ብርቱዕ ሓምባሳይ ክትከውን ትኽእል ኢኻ። ብፍላይ ማዕበላት ተሎ ካብ መንፅሩ ዓቢ ሓምባሳይ ይሰርሕ። When you move beyond your fear, you feel free. The more clearly Ha imagined himself finding new cheese, the more real it became. Imagining myself enjoying new cheese even before I find it leads me to it. እዚ እቲ ቀጻሊ ንብሎ እዩ። ኩሉ ግዜ እቲ ትሓስቦ ነገር፣ እቲ ስእሊ፣ እቲ ዋንጫ ኣብ ቅድሜኻ ግበሮ ዝበልናዮ ንዑ እዩ። ነቲ ነገር ኢማጂን ክትገብሮ ከለኻ ምስ ረኸብኮስ how would it feel? በቃ ከመይ ጽቡቕ እዩ ክስምዓኒ? ከምዚ ዓይነት ሳክሰስ ወይ ከዓ ከምዚ ዓይነት ዓወት ምስ ሃለወኒ፣ ምስ ረኸብኮስ ስምዓካ ጽቡቕ ስምዒት እንተ ደኣ ኣሎ ኮይኑ፣ እቲ ነገራት ናባኻ ኣዝዩ እዩ ዘቕርቦ። Becomes so real to you። በቃ ናይ ብሓቂ እዩ ዝመስለካ። ሶ ድሮ ከይረኸብካዮ ከለኻ እቲ ጽቡቕ ስምዒት መጸካ እሞ፣ ብመንጽር እቲ ጽቡቕ ስምዒት እቲ ቫይብሬሽን ናትካ ከም ዝበልናዮ እቲ ሕጊ ናይ ህይወት ወይ ከዓ ሕጊ ናይቲ ሎው ኦፍ ኣትራክሽን፣ ሕጊ ስሕበት ዝበልናዮ፣ ሕጊ ናይ ቫይብሬሽን ወይ ከዓ ናይ ምንብድባድ ቅድሚ ኣሎ። ሶ እቲ ናትካ ምንብድባድ ወይ ከዓ እቲ ናትካ ፍሪኩንሲ ቫይብሬሽን ናይ ኣተሓሳስባ ንብሎ ዘለና ከዓ ብኢሞሽን ወይ ከዓ ብፊሊንግ ናትና፣ በቲ ስምዒታት ናትና ስለ ዝዕቀን፣ እንተ ደኣ ናይ ሓጎስ ስምዒታት ኮይኑ ናይ ኤክሳይትመንት ዝለዓለ እዩ ዝኸውን። ሶ ነቲ ነገራት ናትና ናባና ኣዝዩ የቕርቦ፣ ንዓና ኸ ናብ ኣክሽን ወስደና፣ ናብ ተግባር ንኽንከይድ ዝያዳ ተባብዓና። Finally, Ha arrived at a large ሶ ኣብ ኩሉ ጉዩ ታች ኣላ። ሶ ዳትስ ዋይ ኣብ ዝኾነ ንጎዮ ነገር ናይ ህይወትና ንሰርሖ ኩሉ ግዜ እቲ ዕላማና፣ እቲ ንረኽቦ ነገራት ኩሉ ግዜ ብርእስና ክህልዎ፣ ምኽንያታስ ቀጻሊ ክረኣየና ክእል ኣለዎ። ተዘይኮነ ብሓደ መገዲ ትኸይድ እሞ ድሕሪኡ ጸገማት ወይ ካልእ ነገራት ብድሆታት ክጋጥመካ ከሎ ጠጠው ትብል። ንምንታይ እዩ? እቲ ዘበገሰካ ምኽንያት ካባኻ እንተ ደኣ ካብ ስእሊ ኣእምሮኻ ሃዲሙ እዩ። እንተ ደኣ ኣብኣ ኣላ ኮይና ግን ርእስኻ ብዛዕባኡ ስለ ትሓስብ ዘለኻ ዝያዳ ከምዚ ንኽትሰርሕ ንኽትጽዕር ገብረካ። ሶ እቲ ቺዝ እሱ እዩ ሓይሊ ዝህቦ ዘሎ። እቲ ቺዝ ምስ ረኸበ ክህልዎ ዝኽእል ናጽነት፣ ክህልዎ ዝኽእል ሓጎስ፣ ክህልዎ ዝኽእል ጣዕሚ። Cheese station. But it was practically empty. I'm too late. If I'd moved on sooner, I might have found a lot of new cheese. ኤኒዌይስ ካብ ዝመሃረሉ ኣብ ስቴሽን E ምስ ከደ ዘየለ ይጸኒሕዎ ቁሩብ፣ ግን ኦፍ ኮርስ ነቲ መገዲ ዝኸውን ረኺቡ ኣሎ። If I had moved earlier ብላ ኣሎ። ኣቐዲመ ተዝንቀሳቐስ ነይረሲ ከምዚ መበልኩ። ምኽንያቱ ዝሓለፈ እንታይ ኢልናዮ? ስላ ቻይና ዶ ኾን እዩ? ካብ ሎሚ 20 ዓመትሲ በቲ ሎሚ ዝገበርናዮ ዘይኮነ በቲ ክንገብሮ ንኽእል ዝነበርና እሞ ዘይገበርና ኢና ንጠዓስ ኢልና ነርና። ስለዚ ከምኡ እዩ ዝገብር ዘሎ። በቃ ኣቐዲመ ተበጊሰ ነይረ ተዝኸውንሲ ኣብዚ ምጸንሓኒ ነይሩ። ሶ ካልእ ትምህርቲ እዩ ዝወስድ ዘሎ። ስለዚ ደንጉዩ። ኤኒሃው ግን ኣብ መወዳእታ it's never too late። ስለ ዝመጸ ስቴሽን E እንተ ደኣ ተወዲኡ ጸኒሑ ካልእ ስቴሽናት ኣሎ። ኩሉ ግዜ ብህይወት ሓደ ዕድል እንተ ደኣ ሓሊፉ ካልእ ዕድላት ኣሎ። በቃ እሳ ሚስድ ኮይና እያ እሞ የለን ዝበሃል የለን። ኩሉ ግዜ ግን እቲ ዕድላት ክመጽእ እንተ ደኣ ኮይኑ you should be in motion። ቀጻሊ ኣብ ስራሕ፣ ኣብ ምንቅስቓስ፣ ኣብ ምንቅስቓስ ኦፍ ኮርስ ናብቲ ንደልዮ ኣንፈት ክንህሉ ክንጸንሕ ክንክእል ኣለና። Here. Ha did find several delicious morsels of new cheese. It wasn't much, but enough to keep him going. I've got to get back and tell Hem there's some new cheese out here. Ha raced back to Cheese Station C, following the route he had marked. He found his friend still hemming and hawing. Hem had not even put on his running shoes. Oh, Hem, you look hungry. Here, have a few bits of new cheese. I don't think I would like new cheese. I want my own cheese back. I'm sure if I wait here long enough, things will be the way they were. ገና ኣብ እቲ ናይ ትማሊ፣ ኣብቲ ናይ ሕሉፍ እዩ ጸኒሕዎ ሄም። ሶ ተስፋ ገይሩስ ንዓ በጃኻ ተንቀሳቐስ፣ ከምዚ ከማን ረኺበ እንካ ብላዕ እሞ ቁሩብ ሓይሊ ተኾነካ ብሎ ኣሎ። ኖ ኖ ኖ፣ ዝፈትዎ ይመስለኒ፣ በቃ ኣነ እታ ናይ ቀደም፣ እታ ናይ ቅድም ሕሸኒ ይብል ዘሎ። ሶ ንኽቕየር ድሉው ኣይኮነን ዘሎ። I don't think I would like it። በቃ ዝፈትዎ ይመስለኒ ከይጠዓሞ። ብዙሕ እዋን ከምኡ ንገብረሉ ኩነታት ከይህሉ ክንምርምር ክንክእል ኣለና። እንታይ ኢኻ ትገብር? እቲ ናይ ቀደም ዝነበረ ዓይነት ኣካይዳ ናይ ህይወትካ ይሰማዓካ እሞ እንታይ ሓድሽ ተኽእሎታት ክትቅበል ኣይትኽእልን። were. Will Hem ever change? Hem was left behind, hemmed in by fear, comfort, and denial. I ጥዒምዎ እዩ ሕጂ። ኦልሬዲ ኩሉ ግዜ ኣብ ህይወት እቲ ናይ መጀመርያ ንወስዶ ውሳነታት እቲ ኢኒሻል ዝበሃል እዩ እቲ ቀንዲ ቻሌንጅ ብድሆታት እምበር ደሓር እቲ ውፅኢት ናይ ነገራት ምስ ረኣኻ ኩሉ ግዜ ኣብ ምንቅስቃስ ኢኻ ትኸይድ። ንሄም ከተስኦ ኢሉ ከይዱ፣ ኦፍ ኮርስ ሄም ፈቃደኛ ኣይነበረን። So ጉዕዞ ቀፂሉ ሆ። Guess Hem believes he can't or won't enjoy new cheese. He seems to believe that if he ventures into the maze, things will get worse. I see now that if I do things differently, things will get better. When you change what you believe, you change what you do. ኩሉ ግዜ እቲ ናትካ እምነት እንተ ደኣ ቀይርካ እቲ ኣንፈት ናትካ ወይ ከዓ እቲ ትገብሮ ናትካ ትቕይር ኢኻ። ብመንፅር ናትካ ተሓስባ፣ ብመንፅር ናትካ እምነታት ዝቐየርካ እዩ ዝብል ዘሎ። So እቲ ናቱ እምነት ናቱ ተሓስባ ይቐይሩ። That's why ክንቀሳቐስ ክኢሉ። ሄም ግን ኣብቲ ናይ ቀደም ስለ ዝነብር ዘሎ፣ of course ኣብቲ ናይ ቀደም ቦታ እዩ ዘሎ። Ha found bits of cheese here and there and began to regain his strength. He had hoped that Hem might find his way by reading the handwriting on the wall. Ha had let go of the past and was adapting to the present. ያ እታ ዝዓበየ ትምህርቲ እንታይ እያ? ኩሉ ግዜ ኣብ ሕሉፍ ክንእሰር ዘይኮነ ነቲ ዘሎ ሕጂ ሪያሊቲ ርኢና ንዑ ኣዳፕት ክንገብር ምስኡ ክንወሃድ እዩ። So ናብ ሕሉፍ ብምጥማት ክንጠዓስ ወይ ከዓ ከነማርር፣ ናብ መጻኢ ብምጥማት ክንሻቐል፣ እንታይ ኮን ይኸውን ክንብል ዘይኮነ ኣብ ህይወት ኩሉ ግዜ ናብ ከባቢና፣ ናብ ጎንና፣ ናብ ሕጂ ዘሎ ነገራት ብምርኣይ ክንሰርሕ፣ ክንወሃድ፣ ኣዌር ኮይንና ብንቕሓት እዩ ዘድልየና። ብመንፅር ኣብ ሎሚ ኮይንና ዝዓየናዮ ከዓ of course እቲ ፊውቸር እቲ መጻኢ በቲ ሎሚ ንሰርሖ ንዓዮ ስለ ዝቕየር ብሩህ ከም ዝኸውን ርዱእ እዩ። እንተዘይኮነ ግን እንታይ እዩ፣ ከምቲ ኩሉ ግዜ ንብሎ መጻኢ ናብ ሎሚ ክንስሕቦ ኣይንኽእልን ኢና። We have only today. እቲ ጽቡቕ ነገር ናይ ህይወት እንታይ እዩ? በቃ ታይም ግዜ ክመጽእ ከሎ ከም መቑንን ሓንሳብ one at a time እዩ ዝመጸና። ብሓንሳብ ኩሉ ይንወሃቦን ኢና። So እቲ ንዓየሉ ግዜ ከዓ ኣብ ሎሚ እዩ ዝኸውን ዘሎ። He was pursuing new cheese. And then it happened. Piled high everywhere was the greatest supply of cheese he had ever seen. So ብመንፅር ካብ ሓደ ክፋል ናይ ህይወት፣ ብመንፅር ካብ ሓደ ክፋል ናይ ስራሕ፣ ካብ ሓደ ክፋል ናይ ቢዝነስ ናብ ካልእ ኣንፈት፣ ወይ ካብ ሓደ ክፋል ዝምድና ናብ ካልእ ዝምድና ብዝኸድናሉ እምነትና ሓይልና፣ እቲ ተኽእሎታት ሓድሽ ናይ ህይወት ርኢና፣ ለውጥታት ኣምፂእና፣ ንምንታይ እዚ ነገራት ኣጋጢሙ ኢልና፣ ኩሉ ግዜ ኣብ ህይወት ዕድላት መሊኦም እዮም ኣለዉ። እቲ ንእሽተይ ቅኒት ናትና ፍሪኩንሲ ጥራሕ እዩ ዘድልዮም። መንፅር ኣተሓሳስባና ቅይር ዝበሎ ካልእ ርኢናዮ ዘይንፈልጥ ዕድላት ምስኡ መፅእ። So እቲ ክሕዘና ዝኽእል እቲ እንኮ እቲ ናይ ሕሉፍ ኣተሓሳስባና እቲ ናይ ቅድም ጥራይ ምድላይ እዩ ዝኸውን። እንተዘይኮይኑ እንታይ እዩ ከምዚ ሆ ረኺቦ ዘሎ ካልእ ዝበለፀ ካብዚ ሎሚ ንሓስቦ እውን ክመፅእ ይኽእል እዩ። ኣብ ልምዲ ባህሪ ናይ ሰባት እንታይ ኣሎ? ኩሉ ግዜ ነቲ ናይ ቀደም ዳመስገና ንኸደሉ እዋናት ኣሎ። እዚ እውን ካብቲ ቀንዲ ኣነ ዘስተብህሎ እንታይ እዩ፣ ኣብ ሎሚ ኮንካ እንተ ደኣ ተዘይነይርካ እንታይ ኢኻ ትገብር? ጽባሕ ምስ ከድካ ነዚ ሎሚ ዘሎ ተመስግነሉ። ነቲ ዘሎ ሽዑ ከዓ ኣይተመስግነሉ፣ ንሱ ከዓ ምስ ሓለፈ ተመስግነሉ። ከምኡ ዓይነት ባህሪ ኣሎ ናይ ሰባት። ከምኡ ክኸውን የብሉን። ሎሚ ምስ ኩሉ ነገራታ ብሉጽነት ኣለዋ፣ ናታ ጽባቐ ኣለዋ። So ሎሚ ነስተማቕራ። ብመንጽር ሎሚ ዘስተማቕርናዮ ዝነበርናዮ ከዓ እንታይ እዩ? ቸሪሽ ንገብር ኣለና። ጽባሕ ከዓ ከምኡ ኣብ ነናታ ማለት እዩ። ሽዑ ብዛዕባ ሕሉፍ ኣይትጠዓስን ኢኻ። ዝሓለፈ ዓሚ ጽቡቕ ነይሩ፣ ቅድሚ 10 ዓመት እምበር ጽቡቕ ነይሩ ዳበልካ ኣይትነብርን ኢኻ። ሎሚ ከዓ ናቱ ጽባቐ ኣሎ። ከምኡ ማለት እንታይ እዩ? ክትቅየር ኣይከኣልካን፣ ክትወሃድ ኣይከኣልካን፣ ሎሚ ዘሎ ጽቡቕ ነገራት ከተድንቕ ኣይከኣልካን ማለት እዩ። ኣብቲ ናይ ሕሉፍ ትእሰር ኣለኻ። Wow! New cheese! Is it real or just my imagination? It is real! ክኣምኖ ኣይከኣለን። ምክንያቱ ስቴሽን ኤን ዝበሃል ናይ ቺዝ ቦታ፣ ናይ ቅጫ ቦታ ረኺቡ። ናብ ህይወትና ተምፂእና ኢኻ። እቲ ኩሉ ኣብ ህይወትና ንዕልሞ፣ ንሓስቦ፣ ንደልዮ ነገራት ብመንፅር ካብቲ ዝነበረት ናይ ትማሊ ህይወትና ዝተንቀሳቐስናዮ ንረክብ ማለት እዩ። So ንለውጢ ክንፈርሖ ከም ዘይብልና፣ ድልዋት ክንከውን ከም ዘለና፣ ኩሉ ግዜ ምስ ለውጢ ክንወሃድ ከም ዘለና፣ ነገራት ብምንባብ እቲ ኩነታትና ማለት እዩ። መንፅር ስራሕና፣ መንፅር ጥዕናና፣ መንፅር ዝምድናና፣ መንፅር ሓፈሻዊ ኩሉ ህይወትና ማለት እዩ። Ha realized that Sniff and Scurry had been enjoying new cheese for quite a while. He vowed that next time he would change faster. Ha knew it would be easy for him to slip back to his old ways if he got too comfortable. So each day he inspected Cheese Station N. So ካብታ ናይ ቅድም ተማሂሩ ኣሎ። እንታይ ይገብር ኣሎ? እዚ ኣዝዩ ብዙሕ እዩ። በቃ for granted ኣይወሰዶን፣ ውሁብ ኣይወሰዶን በቃ። ስለዚ በቃ ተማሂሩ ኩሉ ግዜ ጫምኡ ምስኡ፣ እቲ ናይ ቅድም ዝገብሮ ዝነበረ ባህርታት ወይ ከዓ ልምድታት ኣይገደፎን። ኩሉ ግዜ እቲ ንግሆ ተሲእኻ እቲ ምድላይ፣ ቀፃሊ ኢንስፔክት ምግባር፣ ምርኣይ ከመይ ይኸይድ ኣሎ፣ ተዓቐን ኣሎ ዶ፣ ጎድል ኣሎ ዶ ዝብል፣ ካልእ ዕድላት ናይ ካልእ ቺዝ ኣሎ ዶ ዝብል ነገራት ይኸይድ ኣሎ። ስለዚ ቅድሚ እቲ ለውጢ ኣቐዲምካ እንተ ደኣ ክትልወጥ ክኢልካ ብሂወት ትቕድሞ ኣለኻ። So በቲ ለውጢ ኣይትስንብድን፣ ክሳይ እውን ከም ንድሕሪት ኣይትጉተትን ወይ ከዓ ኣይትኸስርን። So ኣብ ሂወት ቀዲምካ ክትሓልፍ ትክእል ኣለካ ንባብ ወሲድካ። To check the condition of his cheese. He went out into the maze and explored new areas. He knew it was safer to be aware of his real choices. ምክንያቱ እንታይ፣ ኣብ ሓደ ስለ ዝተዓፀኻ ሴፍቲ ገለ ኣይኮነን። ኣብ ሂወት ሴፍቲ ዝበሃል የለን። ከምዚ ሄለን ከለር ዝበለቶ "Life is either a daring adventure or nothing." ሂወት በቃ ልክዕ ከምዚ መንገደኛ ኮንካ ትኸዶ ብዙሕ ነገራት ትድስሶ ነገር፣ እዞም ኣድቬንቸር ዝበሃሉ ብዙሕ ቦታታት ዝድስሱ ዳ እምበር ከምዚ ብሓደ ተዓፂኻ ስቕ ስለ ዝበልካ ወይ ኣብ ሓደ ኮንካ ነገራት ዝቕየር ነገር ኣይኮነን። So ንኩሉ ነገራትና ክንሪኦ ክንክእል ኣለና። ንስራሕና፣ ንቢዝነስ እንተለና ቢዝነስና፣ ዝምድናና፣ ንኩሉ ክፋል ናይ ሂወትና፣ ንጥዕናና። ስቕ ስለ ዝበልና ብዛዕባ እቲ ነገርቲ፣ ብዛዕባ ብፍላይ እቲ ዘገድሰና ኣብ ሂወት፣ እቲ ነገር ምቕያር ይተርፎን ማለት ኣይኮነን። ኣቐዲምካ ግን እንታይ ክትገብር ኣለካ ትፈልጥ። ኣዌር ትኾን፣ ኮንሽስ ትኾን፣ ንቑሕ ትኾን። So ኩሉ ነገር ተመሓድሮ ዘለካ ናይ ሂወት ተመሓድር ከምዚ ሆ ዝገብሮ ዘሎ። ተዘይኮነ ሕጂ ደሓን ኣለኹ ኢልካ ምቹእነት ዝስምዓካ at some point ሽዑ ከመይ ኢለ ብዝመፅአ ከም ትብል ትኾነሉ ኣጋጣሚታት ከጋጥም ዝኽእል እዩ። Than to isolate himself in his comfort zone. Then one day, Ha heard what he thought was the sound of movement out in the maze. Could it be Hem? Was Hem about to turn the corner? Ha hoped that maybe at last his friend was finally able to move to the new cheese and enjoy it. Alright. ሄም መፅእ ዶ ክኸውን ይኸውን ኢሉ እዩ ተስፋ ክገብር ፀኒሑ። ስለዚ ዳርጋ እቶም ኣገደስቲ ዝበሃሉ ፖይንትስ ካብቲ ትምህርቲ ናይቲ መፅሓፍ ኦልሬዲ ኣብዚ ቪድዮ ብሳማሪ መፂኦም ኣለዉ። ደስ ዘብል ኣገባብ ቀሪቦም ኣለዉ። ንምድጋሞም ዝኣክል እቶም ሓደ ሓደ few points ክንርኢ ኢና። ስለዚ "Who Moved My Cheese" ብትግርኛ ክትርጎም ከሎ ምናልባት ቅጫይ መን ወሲዱለይ ክኸውን ይኽእል እዩ። ናትና እቲ ፋርማጆ ቅጫ ክንብሎ ንኽእል ኢና። ምክንያቱ ብዙሕ እዋን ምሳሌ እዩ እዚ ቅጫ ማለት ኣብ ሂወት ዘድልየካ ነገራት ማለት እዩ። ስለዚ ኣብ ስራሕና፣ ኣብ ሂወትና፣ ኣብ ኩሉ ነገራት ኢና ክንጥቀመሉ ንኽእል። እዚ ንዘጋጥም ለውጥታት ክንወሃደሉ ንኽእል እዩ። So ዶክተር ስፔንሰር ጆንሰን ሓደ ካብዚ ተዘካሪ ስራሕ ዝገደፈ እዚ እዩ። ምክንያቱ ብመንፅር እዚ መፅሓፍ እዚ ኣዝያ ንእሽተይ መፅሓፍ ዋላ ትኹን ዳ እምበር ብኣ ብዙሕ ስልጠናታት ወሃብ፣ ብዙሕ ዓበይቲ ቢዝነሳት ከዓ ከም መወከሲ ዝጥቀማሉ መፅሓፍ እዩ። ንሕና ከዓ ቢዝነስና ኮን ኣብ ሂወትና ከም መወከሲ ክንገብሮ ንኽእል ኢና። ምክንያቱ ኩሉ ግዜ ብሉፅ ነገር ክተብል ካብቲ ብሉፅ ዝበሃል ሶርስ ወይ ከዓ ምንጪ ክትመሃር ትክእል ኣለካ። ብዛዕባ ለውጢ እንተ ደኣ መፂና እዚኣ እንተ ደኣ ክንንብባ ክኢልና ወይ ከዓ እዚኣ እንተ ደኣ ከምዚ ንገብሮ ዘለና ኦልሬዲ ተማሂርና እቲ ለሰን ትምህርቲ ወሲድና ኣለና። ካልእ ዝተፈላለዩ መፅሓፍቲ ዋላ ተረኣኻ እውን ናብዚ ነገራት እዚ ዝመፅእ እዩ። ብመንፅር ናይ ዝሓለፈ ብድሆታት ከመይ ትገጥም፣ ካብዞም ናይ ሮማውያን ዝተወስደ እዚ "Obstacle is the way" ዝብል ናይ ራያን ሆሊደይ ደሓር ዘምፅኦ ጥበብ ርኢና ኣለና። So እንታይ እዩ፣ ኣብ ነፍሲ ወከፍ እቶም ብሉፃት ዝበሃሉ ፅሑፋት ወይ ብሉፃት ዝበሃሉ ትምህርትታት ከተምፅኦም ከለኻ እንታይ እዩ መምርሒ ህልወካ። እቲ ቅኑዕ ዝኾን መምርሒ ወይ ከዓ ማንዋል ክሳብ ዝሓዝካ ከዓ ብመንፅር ትምራሕ። ስለዚ እንታይ ኢና ንገብር ዘለና? ኣብ ነፍሲ ወከፍ ክፋላት ናይ ህይወት ኣብ ክንዲ ብሃሰሰ ለባም ብዝመስለና ብዝፀንሐና ንኸይድ ወይ ከባቢና ብዝገብሮ ፍልይ ኢልና በቲ ዝሰርሕ እቶም ዕዉታት ሰባት ዝጥቀምሉ ሳይንሳዊ ብዝኾነ ኣገባብ ንክንከይድ ኢና እዚ ንመሃሮ ዘለና። ልክዕ ከምቲ ካልእ ዓውዲ ናይ ፊዚክስ፣ ናይ ሳይንስ፣ ናይ ባዮሎጂ ገለ ሳይንስ ናቱ ስነ ፍልጠት ናቱ ኣገባብ ዘሎ፣ ኣብ ህይወት ከዓ ከምዚ ብሃውሪ ዝኸውን ነገር የለን። ናቱ ኣገባብ ናቱ ኣሰራርሓ ስለ ዘለዎ እቲ ማሕበራዊ ህይወትና ኹን እቲ ካልእ ክፋላት ናይ ህይወትና ብኹም መንፅር ክንቃነዮ ክንክእል ኣለና። ስለዚ this is a great reference፣ ዓቢ ዝኾነ መወከሲ እዩ። ኩሉ ግዜ ክንወስዶ ዘለና ትምህርቲ እዩ። ስለዚ ህይወት ትኽ ዝበለት ኣይኮነትን። እቲ ንጓዓዘሉ መገዲ እውን ጥጡሕን ለማፅን ዘይኮነስ ጥውይዋይን ውረድ ደይብ ዝመልኦ እዩ። ብዙሕ ግዜ ኣንፈትና ከነጥፍእን መገድና ክንስሕትን ኢና። እዚ ሕጂ we are not alone። ንገብሮ ነገራት ክጠፍኣና ከሎ፣ ኣንፈትና ክንስሕት ከለና፣ ክንወድቕ ከለና፣ ክንጋገ ከለና we are not alone። ነፍሲ ወከፍ ሰብ ብኸምኡ እዩ ዝሓልፍ። ኣብቲ ጉዕዞ እንተ ደኣ እምነት እንተልዩና ግና ኣምላኽ ኣፍ ደገ ክኸፍተልና እዩ። ኩሉ ግዜ ክትንቀሳቐስ፣ ክሰርሕ፣ ኣብ ኣክቲቪቲ ወይ ከዓ ኣብ ሞሽን ክትህሉ ክትክእል ኣለካ እዩ ዝብል ዘሎ። ምናልባት ከምቲ ንሕና ዝሓሰብናዮ ዘይክጸንሕ ይኽእል እዩ። ግና ከም መወዳእቱስ ንጽቡቕና እዩ ዝኸውን። እቲ ዝመጽእ ለውጢ ወይ ከዓ እቲ ዝመጽእ ነገር ከምቲ ዝሓለፈ ንሕና ዝተጸበናዮ ዘይክኸውን ይኽእል እዩ። መወዳእቱ ተሪእናዮ ግን ናቱ ጽባቐ ኣለዎ። So ክንፈርሖ ከም ዘይብልና ነቲ ለውጢ ኣብ ህይወትና ዘጋጥም እዩ ዘርእየና ዘሎ እዚ። ስለዚ ብዛዕባ ለውጢ ኣገዳሲ ዝገበሮ እንታይ እዩ? ኩሉ ግዜ ኣብ ህይወት ለውጢ ኣሎ። ኣዝዩ ግዙፍ ዝኾነ ዓለማዊ ለውጢ ኣሎ። ኣብ ህይወትና ፐርሰናሊ ንገዛእ ርእስና ነፍሲ ወከፍና ዘጋጥመና ለውጢ ከኣ ኣሎ ማለት እዩ። ስለዚ ኣብ ኩሉ እዩ፣ ኣብ ስራሕና ኩን ማሕበራዊ ህይወትና፣ ጥዕናና፣ ከባቢና ነገራት ይለዋወጡ። So እንተ ደኣ ነዚ ነገራት እዚ ለውጢ ተዘይተቐቢልናዮ ከኣ ኩሉ ግዜ እንታይ እዩ? ናብ ብስጭት፣ ውድቀት፣ ንምንታይ ከም ዝኸውን ምራር፣ ናብ ጥዕናኻ ምጉዳል፣ ብዙሕ ካልእ ነገራት ምጥፋሽ እዩ ዘምጽእ። So እዚ ንኸይንኸውን እንታይ ኢና ንገብር ዘለና ሎማዓንቲ? ከመይ ጌርና ነቲ ዝኾነ ነገር ናብ ገዛእ ረብሓና ክንቅይሮ ንኽእል ማለት እዩ። ስለዚ እቲ ስቶሪ ከምዚ ዝረኣናዮ እዩ ነይሩ። እንተዘይተቐይርካ ክትጸንት ትኽእል ኢኻ ትብል ሓንቲ ካብተን ኣብቲ መናድቕ ተጻሒፋ ዝነበረት እያ። እዚ ናይ ዳይኖሶርስ ከም ዝረኣናዮ ከዓ ከምኡ እዩ። እንተ ደኣ ክንቅይር ተዘይክኢልና እንታይ እዩ? እቲ ናይ ሕሉፍ ነገር እንዳተጠቐምና ኣብዚ ናይ ሎሚ ዘሎ ሓድሽ ኣሰራርሓ ከስፍሓና ስለ ዘይክእል እንታይ እዩ ዝኸውን ዘሎ? ምጽናት ማለት ካብቲ ጸወታ ናይ ህይወት ወጻኢ ትኸውን። ካልእ እንተዘይትፈርሕ እንታይ ምገበርካ ኢልና ክንሓስብ ንክእል ኣለና። ፍርሒ እንተዘይህልወንስ እንታይ ምፈተንኩ? ብዙሕ እዋን እቲ ዘፍርሓና ነገር ከዓ እቶም ንቅይሮ ዘለና ኣብ ህይወት እዩ። ካልእ ንለውጢ ቀዲምና ክንዳለወሉ ወይ ከዓ ክንፈልጦ ክንነቅሕ ከም ዘለና ዘርእየና ዘሎ ኣብ ኩሉ ክፋላት ናይ ህይወትና ከዓ እንታይ እዩ? ነቲ ቅጫ ኣዚኻ ኩሉ ግዜ ሸትቶ እሞ መዓስ ከም ዝዓሰወ ክትፈልጥ ኢኻ፣ መዓስ ከም ዝተበላሸወ ክትፈልጥ ኢኻ። ቀዲምካ እቲ ነገራት ተለልዮ ማለት እዩ። ተዳሊኻ ትጸንሕ። ካልእ ናብ ሓድሽ ኣንፈት ዝግበር ምንቅስቓስ ሓድሽ ቅጫ ንክትረክብ ይሕግዘካ ዝብል እዩ ነይሩ። እንታይ እዩ፣ ኩሉ ግዜ ኣብቲ ናይ ቅድም ንኸደሉ ዝነበርና ጎደና ወይ ከዓ ኣሰራርሓ ናይ ህይወት እንዳኸድና ሓድሽ ነገራት እንተ ደኣ ንጽበ ኣለና ብገለ ብተኣምር ገለ ሎሚ ንግደፎ። ከምኡ ዝበሃል ነገር የለን ኣብቲ ኣሰራርሓ ናይ ህይወት። ብዙሕ እዋን ንዓይ እውን ዝመጸኒ ሓሳብ ስለ ዝነበረ ኣብ ሓደ ፖይንት ኣብ ሓደ ክፋል ናይ ህይወተይ እየ ከምኡ ዝብለኩም ዘለኹ። በቃ ከምዚ ሳምሃው ፊቸርስ በቃ 10 ዓመት ካብ ሎምስ እንታይ ኮን ይኸውን ኢልካ ትሓስብ እሞ በቃ ባእ ገለ ኸውን ይኸውን፣ ገለስ ኣብ ገለ ህሉ፣ ገለ ገብር ይኸውን ገለ ኢልካ ትሓስብ። ኖ፣ ካብ ሎሚ 10 ዓመት እንታይ ኢኻ ክትከውን፣ ገለ ዲኻ ክትከውን፣ ዋላ ዓቢ ዲኻ ክትከውን ወይ ካልእ ትገብሮ ትቕይሮ ንስኻ ኢኻ። ስለዚ እዚ ክልተ ነገራት እዩ። ሓላፍነት ተሰኪመካ እዩ። ምክንያቱ ባዕልኻ ኢኻ፣ you are your own life maker። በቃ ናይ ገዛእ ርእስና ናይ መጻኢና ክራፍተርስ፣ ሃነጽቲ ንሕና ኢና ንብል ኣለና። ብመንጽሩ ከዓ እንታይ እዩ? ናጽነት ዝበካ ነገር እዩ። ምክንያቱ እንታይ ካልእ ሰብ ዝውስነልካ፣ ኩነታት ዝውስነልካ፣ ዓለም ዝውስነልካ እንተ ደኣ ኮይኑ እንታይ ኢኻ ትገብር? Feel helpless። ከምዚ ዝገበርካ ጌርካ ነገራት ትቕይሮ እውን ኣይመስለካን እዩ። እንተ ደኣ ናባኻ ኣምጺእካዮ እቲ ምርጫታት ናይ ህይወት ክትገብሮ ትኽእል ነገራትካ ባዕልኻ ቀያሪ ናይ ኩሉ ነገር ባዕልኻ ምዃንካ ፈሊጥካን ካብ ሎሚ ኣትሒዝካ ኢኻ ትብገስ። ምክንያቱ በቃ ኣነ ብዓራት ብምድቃሰይ ወይ ከዓ ኣብ ሓደ ነገር ኣክሽን ከይወሰድኩ፣ ተግባር ከይወሰድኩ ስቕ ምባለይ ምጽእ ኢሉ ባዕሉ ነገራት ክቕይር ኣቢሉ ዝጸንሕ ነገር ኣይኮን። ክቕየር ተኾይኑ ባዕለይ ዝቕይሮ ኣብ ህይወተይ። So this is a great revelation። እዚ ዓቢ ምንቃሕ እዩ፣ ምትሳእ እዩ። ምክንያቱ እቲ ንደልዮ ናይ መጻኢ ህይወትና ባዕልና ንሰርሖ ደኣ እምበር ባዕሉ ከምዚ ሳምሃው ክቕመጥ ኣይክእልን። ፊቸር ዝመጽእ ለውጢ፣ ኣብ መጻኢ ዝመጽእ ዕድላት ከዓ ኩሉ ግዜ ነቶም ኣብ መስርሕ ዘለዉ እዩ፣ ኣብቲ ኣብ ምልዋጥ ዘለዉ እዩ። እንተ ደኣ ክመጽእ ኮይኑ ዕድል። እንተዘይኮነ ዝኾነ ዝልወጥ ነገር ኣብ ህይወት እንተ ደኣ ከይሰራሕካ ጸኒሕካ፣ ከይተለወጥካ ጸኒሕካ፣ ንዓኻ ዋላ ሓደ ኣይኮነን። The same እዩ። እንተ ደኣ ኣብ ለውጢ ጸኒሕካ፣ ኣብ ምጽዓር ጸኒሕካ ግን of course እቲ ኩሉ ኮስሞስ፣ እቲ ኣድማስ ከዓ ንዓኻ ሕግዘካ። ኩሉ ግዜ እቲ ፍርሒ እቲ ዝኣስረና ነገራት እዩ። ኪንዮ ክንከይድ ከለና እቲ ኩሉ ናጽነት ዝስምዓና። ስለዚ ኣሳር ናትና ኣብ ኩሉ ህይወት ተርእናዮ ፍርሒ እዩ። ከምዚ ተኾነኸ፣ ከምዚ ተኾንከኸ፣ ከምዚ ተዘይኮነኸ፣ ከምዚ ተዘይሰለጠኸ፣ ኩሎም ዝብሉ እቶም ኢፍስ፣ እንተታት እዚኦም ኩሎም ክንዓጽዎም ክንክእል ኣለና ብፌዝ፣ ብእምነት። በንጻሩ ኸዓ ኩሉ ግዜ ሕጊ ናይ ዳይኮቶሚ እንታይ ኢልና ነርና? እንተ ደኣ ኔጋቲቭ ኣሎ በዚ፣ ፖዚቲቭ ከኣ ኣሎ በዚ። ኣብዚ ታሕቲ ተሎ ኣብዚ ኸዓ ላዕሊ ኣሎ። ሶ በዚ ኔጋቲቭ ኣተሓሳስባ ወይ ከዓ ኔጋቲቭ ሰንተንስ ሙሉእ ሓሳብ እንተ ደኣ ኣለካ ናቱ ፖዚቲቭ ክሰርሕ ትክእል ኣለካ። ንኣብነት ኣይክእልን እየ ዝብል ዝነበረ ስነ ሓሳብ ይኽእል እየ ብዝብል ክትትክኦ ትኽእል ኢኻ። 10 ግዜ ደጋግሞ ከዓ እቲ ሲንክ ክገብር እዩ። ምክንያቱ ነቲ እውን ከይኮነ ኢኻ ኣሚንካዮ ወይ ሰባት ከም ትኣምኖ ገይሮም ክኾኑ ይኽእሉ እዮም። ምክንያቱ እንታይ ናይ ዝሓለፈ ህይወትካ ዝነበሩ ሰባት ወይ ኣብ ከባቢኻ ወይ ኣተዓባቢኻ በቃ ክትገብር ከም ዘይትኽእል ዓቕሞም ዘይብልካ እንተ ደኣ ኣርኢካ ፕሩቭ ገይሩልካ እንታይ ኢኻ ትገብር? ንዑ ሒዝካዮ ትኸይድ እሞ ኣብ ህይወትካ ኩሉ ግዜ ልክዕ ከም ዝተኣሲሩ ዘሎ ዑፍ ምስ መንገብገብካ ከለኻ ኢኻ ትእሰር። ካልእ እቲ ኩሉ ግዜ ኣብ ህይወት ንብሎ ዘለና ንነገራት ከይኮነ ከይመፀ ከሎ ናባኻ ብስእሊ ኣእምሮ ብምቕራብ ክትጥዕሞ ክትድህስሶ ክትክእል ኣለካ። እቲ ናትካ ዓወት ወይ ከዓ እቲ ናትካ ትደልዮ ነገራት ብድሕሪኡ ጥራሕ ኢኻ ብባህታ ክትጎዮ ትኽእል። ንሓደ ዘይትፈልጦ ነገር ግን መስዋእቲ ክትከፍለሉ ስለ ዘይትኽእል እዚ ነገራት ከነምፅኦ ክንክእል ኣለና። ዝያዳ ናባና ብምቕራብ ናብ ኣክሽን ናብቲ ነገር ከም ንኸይድ እዩ ዝገብረና። ባይ ዘ ወይ እቲ ነገር ምስ ረኸብናዮ ጥራይ ዘይኮነ ኣብቲ መስርሕ ምድላይ ዘሎ እዩ እቲ ናትና ሓጎስ ናትና ዓወት። ምክንያቱ እታ ምርካብ ናይ ሓደ መዓልቲ ክትከውን ትኽእል እያ። እቲ ሓጎስ ግን እንታይ እዩ? ኣቐዲሙ ይመፅእ ኣሎ። በቃ ነቲ ነገር ምስ ረኸብካዮ ዝህልወካ ሓጎስ በቃ ሕጂ ተስተማቕሮ ኣለኻ፣ ትሰርሓሉ ኣለኻ። ስለዚ እቲ ሓጎስ መዓልታዊ ምሳኻ ኣሎ፣ እቲ ነቲ ነገር ምስ ረኸብካዮ ተብል። እንተዘይኮነ ኖ በቃ ኣብኣ ከይበፃሕኩ ኣይሕጎስን እየ እንተ ኢልካ ግን ነቲ መስርሕ ነቲ ፕሮሰስ እንታይ ኢኻ ትገብሮ? ኣቐንዛዊ ኢኻ ትገብሮ። ምክንያቱ እቲ ናይ ሎሚ ዘሎ ፕሮሰስ መስርሕ እንታይ ኢኻ ትገብር ዘለኻ? ከም ናይ ፅባሕ ዝርከብ ድሕነት ወይ ከዓ ከም ናይ ፅባሕ ዝርከብ ዓወት መሰጋገሪ ትጥቀመሉ ኣለኻ እምበር ንባዕሉ ክፋል ናይቲ ዓወት ምዃኑ ስለ ዘይትርእዮ እቲ ትገብሮ ነገራት ኣዝዩ ባህታ ዝፈጥር ኣይከውን ዝኸውን። ካብዚ እንተ ተበጊስካ ግን ኩሉ ግዜ እንታይ እዩ? ነፍሲ ወከፍ መዓልታዊ ትኸዶ ሕጉስ ኮንካ ምስ ኢነርጂኻ ምስ ሓይልኻ ኢኻ ትኸይድ። ሓደ ነገር ዓሲሎ ትቕጫ ፈሊጥካ ኣለኻ። መንፅር ስራሕ ንበሎ፣ መንፅር ዝምድናታት ንበሎ፣ መንፅር ጥዕና ንበሎ፣ ብኩሉ ነገራት እንታይ ክትገብር ከም ዘለካ ቀልጢፍካ ክትውስን ክትክእል ኣለካ። ብመንፅር ኣብቲ ዝዓሰወ ቦታ ዝዓሰወ ወይ ከዓ ኦልሬዲ ዝተወደአ ነገር ለውጢ ዘይብሉ ነገር ብዝፀናሕካዮ መንፅር ፍርሕታት ናትካ ይእከቡ፣ ትእንተታት ናትካ እከብ፣ ልክዕ ከም ሄም ኢኻ ትኸውን፣ ኣይትውስንን ኢኻ። መጀመርያ ነገራት ምስ ረኣኻዮ ቀልጢፍካ ክትወፀሉ ክትክእል ኣለካ፣ ክትውስን ኣለካ። ካብቲ ኮምፎርት ዞን ክንወፅእ ክንክእል ኣለና። እንተዘይኮነ ኣብኡ ፀኒሕኻ ካልኦት ሰባት ምሳኻ ዝመላለሱ ከም በዓል ሄም እንተ ርኢኻ ኸዓ ወደሓን በቃ ዋላ እኮ እንታይ ኢኻ ትኸውን ሽዑ ተኣኪብካ እቲ ዘሎ ነገራት ክላ እዛ ዓለም በጃኻ ስቕ ኢልካ እዩ ኣይከውን እዩ። እዚኦም ውሕዳት እውን ዝተመሰለሎም እዮም በጃኻ ዝሰርሑ ኣይኮኑን ከምዚ ናብ ምባል ኔጋቲቭ ዝኾነ ኣተሓሳስባታት እዩ ዝወስደካ። ካብ ከምኡ ዓይነት ቪክቲምሁድ ከምዚ ፑር ሚ ማይንድሰት ክንወፅእ ንክእል ኣለና። ኣተሓሳስባታት ፍልይ ዝበለ ክንገብር ከም ንኽእል ክኸውን ከም ዝኽእል ዘርእየና ነገራት። ካልእ ትመርፅ ኖ እንተ ደኣ ዘለኹ ኣነ ንዓይ ክሕግዘኒ ከም ዘይክእል ፈሊጠሲ what's the biggest risk ወስዶ ዘለኒ ኣብቲ ምውፀኢ ከዓ ኣብቲ ዓዘቕቲ። ምክንያቱ እንታይ ዝብል ዘሎ ኣብቲ ቅጫ ዘይብሉ ኩነታት ካብ ምንባር ኣብቲ ዓዘቕቲ ምንዳይ ዝሓሸ እዩ። ዘለኻዮ ኩነታት ኣየስርሓካን እዩ ዘሎ ክኸውን ኣይከኣልን ዘሎ ብዙሕ ነገራት ተደኣ ኮይኑ ኣብቲ ዘይተፈልጠ እቲ ዓዘቕቲ ዝብሎ ዘሎ ምክንያቱ ስኒና ንፈርሖ ምክንያቱ ተኸሰርከ ከም ዝተኮነ እንታይ ከጋጥመኒ እዩ ዝብል ነገራት ምክንያቱ ፅልምት ይብለና ክሳብ እቲ ብርሃን ነእትወሉ። ኣብኡ ምንላይ ሓይሽ ኣብኡ ምኻድ ሓይሽ። ምክንያቱ ጠጠው ምባልካ ዋላ ሓደ ክሕግዝ ከም ዘይክእል ኦልሬዲ ርኢኻዮ ኣለኻ። ካልእ እዚ ኢልናዮ ኣለና ዝኣረገ ኣተሓሳስባ ናብ ሓድሽ ቅጫ ክመርሓካ ኣይክእልን። ኩሉ ግዜ መጀመርያ እንተ ለውጢ ክነምፅእ ኮይና ኣብ ህይወት ኣተሓሳስባና ጥራሕ እዩ ክቕየር ዘለዎ። That's why ቀፃሊ ሓሳብ ሓሳብ ንብል ዘለና እቲ ቀንዲ ሰረት ናይዚ ኮርስ ዘምፅኦ ንሱ እዩ። Change your thinking, change your life ዝበሎ ከዓ እሱ እዩ። ኣተሓሳስባኻ ምቕያር ህይወትካ ምቕያር እዩ። ዝኣረገ ናይ ቅድም ኣተሓሳስባ ሒዝና እንተ ዘይስራሐና ኣሎ እሱ ክእለ ክእል ኣሎ። ካልእ ኣተሓሳስባ ካልእ ማይንድሰት ክመፅእ ክእል ኣሎ። እሱ ጥራሕ እዩ ናብ ሓድሽ ካልእ ቅጫ ዝመርሐና። ቅጫ ማለት ከዓ ኣብ ህይወትና ንደልዮ ነገራት ንደልዮ ዓወት ብመንፅር ኩሉ ነገር ማለት እዩ። ስለዚ ሓድሽ ቅጫ ክትረክብን ደጊምካ ክትሕጎስ ከም ትኽእል ምስ ረኣኻ መገዲ ትቕይር። ኩሉ ግዜ እንታይ ንብል ኣብ ሕሉፍ ዝኣስረና ነገር እንታይ በቃ እዚኣ እንተ ደኣ ተዘይኮይናስ በቃ ኣኺልኒ እዩ ኣብቂዐ በቃ ብድሕሪ እዚ ካልእ ነገር የለን። ኖ በጃኻ ብዘይካ እቲ ናይ ቅድም ዝነበርኮስ ካልእ በቃ ካልእ ህይወት እኮ የለን ኢልካ እንታይ ትገብሮ? ህይወት ኢመንስ ፖሲቢሊቲ ኣዝዩ ዘይውዳእ ተኽእሎታት ከለዋ ዕፅው ተብሎ እሞ በቃ ካብዚኣ ወፂኻ ካልእ ህይወት ካልእ ዓለም ከም ዘሎ ጠፋእካ። ከምዚ ሽዑ ናብኣ ክሊንግ ትገብር ዋላ ተወዲኣ ከላ ዋላ ዘየላ ከላ። መንፅር ዝምድናታት ተኮይኑ ከምኡ ኦልሬዲ ዝተወደአ ዝፈረሰ ዝምድና በቃ ዚፍ በቃ ካልእ ህይወት ከም ዘየለ ክሊንግ ትገብር። ቅድሚ ሕጂ ክትፈጥሮ እንተ ደኣ ትኽኢልካ ሳምሃው ከጋጥመካ እንተ ደኣ ክኢሉ ካብኡ ዝበልፅ ከጋጥመካ ከም ዝኽእል ክትፈልጥ ትክእል ኣለካ። ዳትስ ዋይ ክትንቀሳቐስ ትክእል ኣለካ እንተ ደኣ ክትንቀሳቐስ ኣለካ ኮይኑ። ኣብ ቢዝነስ እንተ ደኣ ኮይኑ ከምኡ ቅድሚ ሕጂ ሓደ ቢዝነስ ሰሪሕካዮ እሞ ከዓ ክትገብሮ እንተ ደኣ ክኢልካ ካልእ ነገራት እውን ክትጅምር ከም ትኽእል ክትፈልጥን ካብኡ ዝዓቢ ነገር ክትረክብ ከም ትኽእል እቲ ናትካ እምነት ከተሐይሎ ክትክእል ኣለካ። ስለዚ እዚ ዓይነት ማይንድሰት ከም ተኽእሎ እንተ ደኣ መፂእካ ጥራሕ ኢኻ ብሓጎስ ካልእ መገዲ ክትጅምር ትኽእል። ተዘይኮነ ክልተ ነገራት ብሓንሳብ ክትጥምት ኣይትኽእልን ኢኻ። ንቕድሚት ክትርእን ሕሉፍ ክትርእን ስለ ዘይትኽእል ኦፍ ኮርስ እቲ ናይ ሕሉፍ ምርኣይ ገዲፍካ ኩሉ ግዜ ንቕድሚት ክትርኢ ክትክእል ኣለካ። ንኣሽቱ ለውጥታት ኣቐዲምና ምስ ተለሊ ነቲ ዝመጽእ ዝዓበየ ለውጢ ንክትለምዶ ይሕግዘካ። እዚ ኩሉ ግዜ ኣዌር ክንከውን ከም ዘለና፣ ኩሉ ግዜ ክንነቅሕ ከም ዘለና ኣብ ኩሉ ክፋላት ናይ ህይወትና እዩ ዘርእየና። እንታይ ዓይነት ለውጥታት መጽእ ኣሎ፣ እንታይ ዓይነት ነገራት መንጽር ጥዕናና ተሪእና ኢና ንኣብነት ከምኡ ኣብ ክንዲ ብሓንሳብ ነገራት ዱብ ዝብለካ ኣቐዲምካ ክመጽእ ንዝኽእል ስላይተስት ነገራት ትርኢ እሞ እዚ ነገራት እዚ ቀዲመ ከዕሪ ኣለኒ፣ ከምዚ ዓይነት ለውጥታት ከምጽእ ኣለኒ ትብል። ስለዚ እንተ ደኣ ካልእ ነገራት ዓበይቲ ነገራት መጺኡ ከዓ እንታይ ኦፍ ኮርስ ተዳሊኻ ኣለኻ ተወግዶ ኢኻ። ተዘይወገድካ ኢኻ ኣቐዲምካ እንታይ ክትገብር ከም ትኽእል ፈሊጥካ ስለ ዘለኻ ኣዝዩ ከምቲ ዋላ ሓደ ከይተዳለወ ዝጸንሐ ሰብ እቲ ነገር ኣየሰንብደካን እዩ። ሶ እቶም ናይ መናድቕ ጽሑፋት እዚኦም ለውጢ ኩሉ ግዜ ኣሎ፣ እቲ ቅጫ ይለዓል እዩ። ኣብ ህይወት ከምዚ ኮንስታንት ወይ ከዓ ኩሉ ግዜ ሓደ ዓይነት ዝበሃል ነገር የለን። ለውጢ ተጸበ፣ እቲ ቅጫ ተተላዓለ ኢልካ ድሉው ኩን ኩሉ ግዜ። ልክዕ ከምቲ ሆው ዝበሎ ዝገበሮ ንዝህሉ ለውጢ ኣስተብል። ምስቲ ዘሎ ለውጢ ቀልጢፍካ ተዋሃድ። ጎኒ ጎኒ እቲ ዝፍጠር ለውጢ ንስኻ እውን ክትልወጥ ትክእል ኣለካ። ልክዕ ከምዚ ናይ እዞም ዳይኖሶርስ ንምንታይ ጸኒቶም ዝበልናዮም። ነቲ ለውጢ ሒዝዎ ክመጽእ ዝኽእል ሓድሽ ህይወት ብምሕሳብ ብጽቡቕ ተቐበሎ። ሴይ ፎር ኤግዛምፕል ኣብ ሳልሳይ ዓለም ጸኒሕካ ቀዳማይ ዓለም ትኸይድ። ቀዳማይ ዓለም ካልእ ሲስተም፣ ካልእ ኣሰራርሓ፣ ካልእ ህይወት እዩ። ሶ ቀልጢፍካ ብመንጽር ዝተዋሃድካዮ ጥራሕ ኢኻ ክትቅየር ትኽእል። ተዘይኮነ ካልኦት ኣሕዋት እውን ዝዛረቡ ነይሮም፣ ክላ ናይዚ ዓዲ ቋንቋ ከምዚ እዩ፣ እዚ ከዓ ከምዚ እዩ፣ እዚ ሲስተም እዚ ከምዚ እዩ፣ ባዕልና ከምዚ ኢና ለሚድና፣ ከምዚ እኮ ነይሩ፣ ባእ ናይ ዓድና ጥዕም በጃኻ እዚ ስቕ ኢልካ እዩ ስለ ዝበልካ ዋላ ሓደ ከምዚ ኣይትገብርን ኢኻ ዘለኻ። እቲ ነገራት ሲ መይስካ እቲ ናትካ ያር ኣት ዲስኣድቫንቴጅ፣ ኣብ ዲስኣድቫንቴጅ ኢና ንኸውን ዘለና። ኦኬ ካልእ ዓለም እዩ። ሶ ክንለምዶ ዘለና ክንለምዶ ኣለና፣ ክንዛረቦ ዘለና ቋንቋ ክንዛረቦ ክንክእል ኣለና፣ ክንለምዶ ዘለና ባህሊ ክንለምዶ ክንክእል ኣለና። ኦፍ ኮርስ ክትዕቅቦ ዘለካ ባህሊ ናትካ ኣሎ። ኦፍ ኮርስ እቲ ምስቲ ኣብቲ ህይወት ዘስራሓካ ተሎ ባህሊ ግን ክትከይድ ትክእል ኣለካ። ኖ በጃኻ ቁሪ እዛ ዓዲ ኖ ድርብ ተለካ ክትድርብ ትክእል ኣለካ። ማግባ ክትቅየር ተለካ ክትቅየር ትክእል ኣለካ። ዘይኮነ ኤርትራ ዝነበረካ ኩነታት ኣየር ተሰኪምካ ክትከይድ ከም ዘይትኽእል ተፈሊጥካ ቶሎ ክትቅየር ትክእል ኣለካ። ተዘይኮነ ስለ ዘማሃርካ እቲ ነገር ዝቕየር ማለት ኣይኮነን። The same ከምኡ እቲ ናይ ስራሕ ነገራት። ሶ እዚ ኩሉ ነገር እንታይ እዩ? ኣብ ኩሉ ህይወት ተዳሪእናዮ ከምኡ እዩ ዝኸይድ ዓለም። ብመንፅር ንገብሮ ለውጥታት ማዕረ ማዕሪ ንሕና ኢንፋክት ኣቐዲምና ሓሊፍና ንኣብነት ቦታ እንተ ዝቕየር ኣለኹ፣ ኦኬ እቲ ካልቸር ናይቲ ቦታ፣ ባህሊ ናይቲ ቦታ እንታይ፣ ቋንቋ ናይቲ ቦታ እንታይ፣ ኣሰራርሓ ናይቲ ቦታ እንታይ፣ ብኸመይ እዩ ዝኸይድ፣ ሲስተም ናይቲ ዓዲ ከመይ። ሶ ነዚ ነገራት እዚ ንኣብነት ኣነ ፈርስት ወርልድ እንተ ከይድ ኮይነ ኣቐዲመ እንተ ፈሊጠዮ እንታይ እየ ዝገብር ዘለኹ? ስንቂ እየ ዝሕዝ ዘለኹ። ሶ እቲ ነገራት ምስ መፀ ሓድሽ ኣይከውንኒ። ኣብዚ ዋላ ሓደ ከምዚ ናበይ ኢኻ ትኸይድ እንታይ እዩ ዘሎ ከይፈለጥካ እንተ ከይድካ ግን እንታይ ኢኻ ትኾን? እቲ ነገራት ክኸብደካ ኪኒ ምኽባድ ከዓ ብመንፅር ነቲ ለውጢ ድሉው ዘይኮንካ እንታይ ኢኻ ትኾን? ግዜ ትወስድ። ልክዕ ከም ሄም ኢኻ ትኾን። ነገራትካ ፅቡቅ ኣይከውን። ሶ ኣብ ክንዲ ናብቲ ናይ ቀደም ክሊንግ ትገብር ከዓ ኦኬ እዚ ነገራት እዚ ሲስተም እዚ ሓድሽ ኣካይዳ ህይወት እዚ እንታይ ፅቡቅ ኣለዎ ናብ ዝብል ነገራት ክትመፅእ ትክእል ኣለካ። ዝኾነ ለውጢ ክመፅእ ከሎ ዋላ ቢዝነስ ኣብ ስራሕ ይኹን ዋላ ኣብ ዝምድናታት ይኹን ዋላ ኣብ ካልእ ነገራት። ምክንያቱ እንታይ እዩ ፅቡቅ ነገራት ዘይብሉ ነገር የለን። እንታይ ለውጢ ሒዞ መፅእ? ሶ ኣብቲ ፎካስ ናትና ኣብቲ ንሕና ክንቆፃፀሩ ንኽእልን ኣብቲ ፅቡቅ ነገራት ተደኣ ኮይኑ ካብኡ ብዙሕ ነገራት ክንወስድ ንኽእል ኢና ኣብ ክንዲ ግዳይ ናይቲ ነገር ንኸውን ናይቲ ለውጢ። ስለዚ ኣብዚ ካራክተርስ ኣሎ ነብስና ክንሪኣ ንኽእል ኢና። ስኒፍ፣ ስከርቪ እቶም ኣክሽን ዝወስዱ ነገራት ሽቱ ዝድህስሱ እዮም በዓል ስኒፍ። ሆ መጀመርያ ነገራት ኣይተቐበሎን ነይሩ። ገርሞ እዩ ነይሩ። ደሓር ግን ኣብ መወዳእታ ክቕየር ከም ዘለዎ ተረዲኡ ተቐይሩ። ሄም ግን ዳርጋ ኣብቲ ናይ ቅድም ኣተሓሳስባ እዩ ነይሩ። ቀጻሊ ብስጭት፣ ቀጻሊ ንምንታይ ከም ዝኸውን፣ እዚ እኮ ፌር ኣይኮነን፣ በቃ ፍትሓዊ ኣይኮነን፣ ንዓይ ዘጋጠመ እኮ ንዋላ ሓደ ሰብ ኣየጋጠሞን ዓይነት ሜንታሊቲ እዩ ነይሩ። እዚ ብምግባሩ ካልእ ሓደ ክሕግዞ ኣይከኣልን። ስለዚ እንታይ ኢና ርኢና? ንሓደ ዓይነት ለውጢ ዝተፈላለየ ግብረ መልሲ ኢና ርኢና። ሰባት ካብ ሰባት ዝፈልዮም ከዓ እዚ ነገራት እዚ። ኣብ ህይወት ሓደ ዓይነት ጊቭን ሲቹዌሽን ኣሎ ወይ ከዓ ለውጢ ኣሎ። ነቲ ለውጢ እቲ ከመይ ንገጥሞ፣ እንታይ ዓይነት ተበግሶታት ወይ ከዓ እንታይ ዓይነት ኣክሽን ንወስድ፣ እንታይ ዓይነት ኣተሓሳስባ እዩ ዘድልየና ብዛዕባ እቲ መፂኡ ዘሎ ለውጢ፣ እሱ እዩ ዝፈላለየና ንሰባት። That's why ገሊኦም ነቲ መፂኡ ዘሎ ለውጢ ጥቀምሉ፣ ምስኡ ወሃዱ፣ ገሊኦም ከዓ ፀንቱ። So ጠባያት ናትና ካበየኖት እዩ እንዳበልና ቀፃሊ ክንምርምርን ኣብ ነፍሲ ወከፍ ክፋል ናይ ህይወትና ንዘጋጥም ነገራት ከዓ ብኸምዚ ተመሪሕና ክንከይድ ክንክእል ኣለና። So ህይወት 10 ሚእታዊት ናይቲ ንዓኻ ዘጋጥመካ ነገር ክኸውን ከሎ ኢሉ፣ 90 ሚእታዊት ግን ናይቲ እትህቦ ምላሽ እዩ። ስለዚ ዝበዝሐ ኣብ ገዛእ ርእስና እዩ ዘሎ፣ ኣብ ኢድና እዩ ዘሎ። እታ 10 ሚእታዊት ክንቆፃፀሮን ዘይንኽእል ህይወት ትበና ነገራት እዩ። እቲ 90 ሚእታዊት ግን ካብኡ እንታይ ንገብር እዩ። So እዚ ከዓ ተንፀባሪቑ እዩ። ዋላ ዝሓለፈ እውን ርኢናዮ ነርና። ምስ ኩሉ ጥዕናዊ ፀገማቱ ሰብ ብሉፅ ህይወት ወይ ከዓ ሰዓሪ ኮይኑ ዕዉት ኮይኑ ክወፅእ ከሎ ምስ ኩሉ ነገራት፣ ምስ ኩሉ ጥዕንኡ፣ ምስ ኩሉ ተኽእሎታት፣ ምስ ኩሉ ፀጋታቱ ከሎ ሰብ ከዓ ከይተጠቐመሉ ዝተርፍ ኣሎ። ስለዚ ኖ በቃ እቲ ፀጋ ስለ ዘለዎ ስለ ዝተዋህበ እዩ ዲኻ ትብል ዋላስ ኖ ክትጥቀመሉ ስለ ዘይከኣል ናብ ኢድካ ክተእትዎ ክትክእል ኣለካ። ኩሉ ግዜ እቲ ንደልዮ ነገራት፣ እቲ ኣብ ህይወትና ዘገድሰና ናብ ቁፅፅርና ክነምፅኦ ንክእል ኣለና። እንታይ ክቆፃፀሮ ዝኽእል? So ኣብኡ ካፒታላይዝ ንገብር፣ ኣብኡ ዝያዳ ኢንቨስት ንገብር፣ ኣብኡ ንዓቢ። ነተን 10 ክቆፃፀረን ዘይንኽእል ግን ንዐን ንገድፈን። ስለዚ እቲ 90 ሚእታዊት እቲ ዝበዝሐ እንተ ደኣ ኣብ ኢድና ኮይኑ ህይወትና ብመንፅርቲ ንሕና ንቕይሶ ወይ ከዓ ንቓንዮ ነገር ከም ዝኸይድ እዩ ዘርእየና ዘሎ እዚ። So እቲ ትምህርቲ ኦልሬዲ ኣብ ምድግጋም ስለ ዝኣቱ ብምባል ኢና ንደግሞ ዘለና ንሱ እዩ። ኣብ ሕሉፍ ግዜኻ ኣይተጥፍእ፣ ሕሉፍ ከም መምሃሪ ጥራይ ውሰዶ ብለና። ነገራት ካብ ዝግብኦም ንላዕሊ ትመራመረሎም። እዚ ከዓ ሓደ ካብቶም ፍልልያት ናይቶም እንስሳታት ኣናፁ ዝነበረት ናይቶም ሰባት ዝነበረ እዩ። ንምንታይ ከምዚ ኮይኑ? በቃ I'm going to get into the root of it። በቃ ነዚ ነገራት ሲስ ወዳን ጓላን ከፍልጣ እዩ ዝበሃል፣ ወዳን ጓላን በቃ ከፍልጣ እዩ፣ ብኸመይ እዩ ዝፀፊኡ፣ ናበይ እዩ ከይዱ ገለ ዝብል ነገራት ይመፆ ነይሩ ንሄም። ኦኬ፣ ነገራት ተቐይሩ ኣሎ። ዋላ ከምዚ ነቲ ዘጋጠመ ነገር 10 ግዜ ስለ ዝኾስካዮ ሲ እንታይ ኢኻ ተምፅእ? ናቲንግ። ምቕያሩ እዩ፣ ተቐይሩ ኣሎ። So እንታይ ክትገብር ከም ዘለካ ኦፍ ኮርስ ኣብቲ ፊውቸር ዝያዳ ክተድህብ ክትክእል ኣለካ። ስለዚ ኣዚኻ እንተ ደኣ ኦቨር ኣናላይዝ ክትገብር ኮንካ ናብ ፓራላይዚስ ወይ ከዓ ናብ ኣክሽን ዘይምውሳድ እዩ ዝመርሓካ። ካልእ ፖዚቲቭ ክትከውን ክትክእል ኣለካ። እዚ መፂኡ ዘሎ ለውጥስ ናቱ ፅቡቕ ሳይድ ክህልዎ ክእል እዩ ዝብል ነገራት ክህልዎ። ምክንያቱ ኩሉ ግዜ ከም ሰብ ባህሪ ናይ ደቂ ሰባት ንለውጢ እንታይ እዩ ቅሩባት ኣይኮንና። ከም ባህሪ ናይ ወዲ ሰብ ብኔቸር ብባህሪ ማለት እዩ። ቀስ ኢልና ዘገምታዊ ኢና ንኣትዎ ነቲ ለውጢ። ኣትሊስት እንተ ደኣ ቅልጥፍ ኢልካ ምስ ለውጢ ክትወሃድ ትኽእል ኮንካ ግን ፒዮነር ኢኻ ብህይወት፣ በቃ ተዓዋቲ ኢኻ። ምክንያቱ ነቲ ነገራት ኣድቫንቴጅ ኢኻ ትወስድ። ናይ ኮምፒውተር ቴክኖሎጂ ወይ ከዓ ናይ ኮምፒውተር ግዜ ዘመን ክመፅእ ከሎ፣ እዚ ናይ ኢንተርነት ቀልጢፉ ምስቲ ነገራት ተዋሂዱ ሲስተም ዝኣተወ ቢዝነስ ይኹን ሰብ ይኹን ገለ ብዙሕ ነገራት ተጠቒሙ። እቶም ኩሎም ቢልዮነርስ እሶም እዮም ዘለዉ ኣብዚ ሕጂ እዋን ተሪእና። ምክንያቱ እንታይ እዩ? ነቲ ዘሎ ኣድቫንቴጅ ናይቲ ዘመንቲ ተጠቒሞም። እንተ ደኣ ካብቲ ናይ ቀደም ቢዝነስ ስታይል ወይ ከዓ ዓይነት ዝነበረካ እንተዘይቀየርካ ብመንፅር ናቱ እንተ ደኣ ክትከይድ ኢልካ ትፍትን ኣለካ ኮንካ ግን ፀኒትካ ኢኻ ተርፍ። ምክንያቱ it's a different generation, it's a different time። ሓደ ዝተፈለየ ግዜ እዩ ዘሎ። So እቲ ክንቆፃፀሮ ዘይንኽእል ዓብዪ ኣድማሳዊ ለውጥታት ንህይወትና ዝቓንዮ ነገር እንተ ደኣ ኣሎ ኮይኑ ኣብኡ ብኸመይ ንሕምበስ ክንፈልጥ ክንክእል ኣለና። So ቻርልስ ዳርዊን እንታይ ዝብለና ዘሎ? ኣብቲ ናይ ህይወት ቅልስ ኢሉ እቲ ዝሓየለ ኮነ ካብ ኩሉ ንላዕሊ መስተውዓሊ ዘይኮነ እቲ ልዕሊ ካልኦት ምስ ለውጢ ዝወሃድ እዩ ዝዕወት። ዓቐብ ክኸውን ከሎ ናብ ዓቐብ፣ ቁልቁል ክኸውን ከሎ ናብ ቁልቁል፣ ጎልጎል ክኸውን ከሎ ናብ ጎልጎል፣ ምስ ኩሉ ኩነታቱ ዝኸይድ ማለት እዩ። So ናይ ሎሚ ትምህርትና ብዛዕባ ለውጢ እዚኣ ነይራ። I hope ኣገደስቲ ነጥብታት ሒዝኩም ክትኮኑ። So Who Moved My Cheese ካብተን ኣገደስቲ ዓበይቲ መፅሓፍታት ብዙሕ ናይ ህይወት ትምህርቲ ዘለዋ እያ። I think ከምዚ ንዝበዝሐ ክፋል ናይቲ ነገር ዳህሲስና ኣለና፣ ብዙሕ ዝተረፈ የለን። እተን ክንወስደን ዘለና ለሰንስ እሰን እየን። ሕፅር ዝበለት መፅሓፍ እያ፣ እተን ቀንዲ ትምህርታት ከዓ እዚአን እየን ነይረን ማለት እዩ። So thank you so much። ዝኾነ ሕቶ ወይ ርእይቶ ተለና feel free፣ መድረኽ ናባኹም ከርክብ እየ።